ዳግማይ ሰላምታና ይብጻሕኩም። ከመይ ትሓድሩ ዝኸበርኩም ሰማዕትና? ዜና እንሆ። ብቐዳምነት ኣርእስተ ዜና። ሃገራዊ ማሕበር ደቂ ኣንስትዮ ኤርትራ ጨንፈር ዞባ ዓንሰባ ዓቕምታት ደቂ ኣንስትዮ ንምምዕባል ዝተኻየደ ንጥፈታት ኣተባባዒ ውጽኢት ከም ዝተረኽቦ ገምጊሙ። ኣብ ከተማ መንደፈራ ኣብ ምክልኻል ተመሓላለፍቲ ሕማማት ዘተኮረ ኣስተምህሮ ተዋሂቡ። ኣብ ገማግም ባሕሪ ጀሚል ዝተተኽለ ኣታኽልቲ ሾራ ኣብ ጽቡቕ ኩነታት ከም ዝርከብ ተገሊጹ። ኣብ ናይጄርያ ብቀቢላዊ ግጭት ዝሞቱ ሰባት ልዕሊ 200 በጺሑ ተባሂሉ። ሃገራዊ ማሕበር ደቂ ኣንስትዮ ኤርትራ ጨንፈር ዞባ ዓንሰባ ዓቕምታት ደቂ ኣንስትዮ ንምምዕባል ዝተኻየደ ንጥፈታት ኣተባባዒ ውጽኢት ከም ዝተረኽቦ ኣብ ከተማ ከረን ኣብ ዘካየዶ ኣኼባ ገምጊሙ። እቲ ጨንፈር ሞያዊ ዓቕሚ፣ ጥዕናዊ ኣፍልጦን ንቕሓትን ከምኡ እውን ቁጠባዊ ኩነታት ኣባላቱ ክብ ንምባል ኣብ ትሽዓተ ንኡሳን ዞባታት ገስጋስ ናይ ዝወጠኖ መደባት ኣብ ዝገምገመሉ፣ ኣብ ምክትታል ጥዕና ኣደን ዕሸልን፣ ምብራኽ ፖለቲካዊ ንቕሓትን ምሕደራ ዓቕምን ዝተሰላሰለ ንጥፈታት ምዕባለታት የመዝግብ ከም ዘሎ ሓቢሩ። ሓላፊት ጨንፈር ሃገራዊ ማሕበር ደቂ ኣንስትዮ ኤርትራ ዞባ ዓንሰባ ወይዘሮ ኣምና ሓሰን፣ ደቂ ኣንስትዮ እቲ ዞባ ምስ ኩሉ ብድሆታት ኣጥርየንኦ ዘለዋ ንቕሓትን ዓቕምን ንጥፈታተን ብኣድማዕነትን ጽፈትን ከተግብራ ድፋዕ ሓይሊ ኮይኑ ከም ዘሎ ብምግላጽ፣ ኣብ ምውዳብ ሓደሽቲ ኣባላትን ኣብ ምክትታል ንኡስ ልቓሕ ዝወስዳ ደቂ ኣንስትዮን ተሳትፎ ደቂ ኣንስትዮ ኣብ መስርሕ ምርጫ ምምሕዳራት ከባቢ ከምኡ እውን ኣብ ምውጋድ ሃሳዪ ልምድታት ገና ሓያል ጻዕሪ ከም ዘድሊ ኣገንዚባ። ተሳተፍቲ ብወገነን ቀዳምነታት ደቂ ኣንስትዮ በብከባቢኡ ክጽናዕ፣ ኣብ ምውዳብ ዝረአ ዘሎ ድኻማት ብግቡእ ክልለ፣ ቁጠባዊ መነባብሮ ንምምሕያሽ ዝወሰድኦ ንኡስ ልቓሕ ኣብ ግዜኡ ዘይመለሳ ኩነታተን ክፍለጥ፣ ምስራሕ መጸበዪ ነፍሰ ጾራት ኣብ ትካላት ጥዕና ብሰፊሑ ክስርሓሉ ዝብል ርእይቶታት ኣቕሪበን። ሓላፊት ምምሕዳርን ፋይናንስን ሃማደአ ወይዘሮ ዛይድ መስፍን ብወገና፣ ኣባላት ሃማደአ ኣካደሚያውን ሞያውን ዓቕሚ ደቂ ኣንስትዮ ክብ ንምባል ብዕቱብ ዝስርሓሉ ዘሎ ጉዳይ ምዃኑ ብምግላጽ፣ ኣቐዲመን ሞያ ዝቐሰማ ኣባላት ህላዌአንን ኣበርክቶአንን ክጽናዕ፣ ደቂ ኣንስትዮ ቁጠባዊ ጉዕዞአን ንምውሓስ ብንኡስ ንግድን ሕርሻን ዝነጥፋሉ ተራድኦታት ከም ዝምስርታ ክግበር፣ ነፍሲ ወከፍ ጓል ኣንስተይቲ ድማ ኣብ ትሕቲ ጽላል ማሕበር ተጠርኒፋ ባይታ ናይ ስራሕ ክጣጥሓላ ኣዘኻኺራ። ኣብ ከተማ መንደፈራ ብሚኒስትሪታት ቱሪዝምን ጥዕናን ዝተወደበ ኣብ ምክልኻል ተመሓላለፍቲ ሕማማት ብሓፈሻ ብስጋዊ ርክብ ዝመሓላለፉ ድማ 20 ሰራሕተኛታት ወሃብቲ ኣገልግሎት ተዋሂቡ። ኣብ ዞባ ደቡብ ሓላፊ ምክልኻልን ምቁጽጻርን HIV ኤድስን ካልኦት ብስጋዊ ርክብ ዝመሓላለፉ ሕማማትን ኣቶ በርሀ ከሰተ ኣብ ዝሃቦ ኣስተምህሮ፣ ንጠንቅታትን ሳዕቤናትን ናይቲ ሕማም፣ ምልክታቱን ማሕበረ ቁጠባዊ ጽልዋታቱን ዝምልከት ሰፊሕን ዝርዝራውን መብርሂ ኣቕሪቡ። ጉዳይ ጥዕና መሰረታውን ዘይስገርን ምዃኑ፣ ደግሲ ናይቲ ኣብ ዝተሓተ ደረጃ ወሪዱ ዘሎ መልከፍቲ HIV ኤድስ ንምክልኻል ድማ ዜጋታት ብሓፈሻ፣ ሰራሕተኛታት ወሃብቲ ኣገልግሎት ከኣ ብፍላይ ተረኦም ከዕዝዙ ተላብዩ። ሓላፊት ቤት ጽሕፈት ሚኒስትሪ ቱሪዝም ዞባ ደቡብ ወይዘሮ ኣስመረት ኣብርሃ ብወገና፣ ዕላማ እቲ ኣስተምህሮ ድሕነት ኣብ ትካላት ወሃብቲ ኣገልግሎት ዝነጥፉ ሰራሕተኛታትን ተገልገልትን ንምርግጋጽ ምዃኑ ጠቒሳ፣ ኩሎም ሰራሕተኛታት ብሓፈሻ ኣብ ቤት መስተን ሆቴላትን ዝሰርሓ ደቂ ኣንስትዮ ድማ ብፍላይ ንቕሓተን ኣበሪኸን ግቡእ ጥንቃቐ ክገብራ ኣዘኻኺራ። ኣብ ገማግም ባሕሪ ምምሕዳር ከባቢ ጀምሂል ንኡስ ዞባ ዳህላክ ዝተተኽለን ኣብ ምዕቃብ ስነ ህይወታዊ ብዙሕነት ኣገዳሲ ዝኾነን ተኽሊ ሾራ ማለት ማንግሮቭ ኣብ ጽቡቕ ኩነታት ከም ዝርከብ ተሓቢሩ። ወኪል ጨንፈር ሚኒስትሪ ሃብቲ ባሕሪ ኣብቲ ንኡስ ዞባ ኣቶ ዓብዱ ጣሃ ንኤሪና ኣብ ዝሃቦ ሓበሬታ፣ እቲ ዝካየድ ዘሎ ንጥፈታት ምግራብ ነቲ ብዝተፈላለየ ምኽንያት ባዲሙ ዝጸንሐ ተኽሊ ሾራ ናብ ንቡር ንምምላስ ዝዓለመ ምዃኑ ብምግላጽ፣ ኣብ ምምሕዳራት ድሕልን ዳህላክ ከቢርን ተመሳሳሊ ንጥፈታት ተጀሚሩ ከም ዘሎ ገሊጹ። ማዕረ ማዕረ እቲ ኣብ ምግራብ ተኽሊ ሾራ ዝካየድ ዘሎ ዕቱብ ጻዕሪ፣ ንቕሓት ህዝቢ ኣብ ጥቕምን ኣገዳስነትን ናይዚ ተኽሊ ንምብራኽ በብእዋኑ ጎስጓሳትን ኣስተምህሮን ክወሃብ ሳላ ዝጸንሐ፣ እቲ ውጽኢት ኣብ ባይታ ክረአ ከም ዝበቕዐ ብተወሳኺ ኣረዲኡ። ንሱ ኣስዒቡ፣ ተኽሊ ሾራ ብዘይካቲ ኣብ ምዕቃብ ስነ ህይወታዊ ብዙሕነት ዘለዎ ኣበርክቶ፣ ኣብ ርግኣት ኣከባብን መነባብሮ ዜጋታትን እውን ኣገዳስነት ስለ ዘለዎ፣ ኣብ ደሴታትን ገማግም ባሕርን ዝነብር ህዝቢ ኣብ ምዕቃቡን ምክንኻኑን ንጡፍ ተሳትፎ ይገብር ከም ዘሎ ሓቢሩ። ብዘይ ከባቢታትን ተኽሊ ሾራ ብብዝሒ ተተኺሉ ከም ዘሎን ውጽኢቱ ዝምስገን ምዃኑን ካብ ጨንፈር ሚኒስትሪ ሃብቲ ባሕሪ ዞባ ሰሜናዊ ቀይሕ ባሕሪ ዝተረኽበ ሓበሬታ ብተወሳኺ ኣረዲኡ። እዚ ድምፂ ሓፋሽ ኤርትራ እዩ። ዝሓለፈ ቀዳመ ሰንበት ኣብ ክፍለ ሃገር ፕላቲው ናይጄርያ ብዝተወልዐን ዛጊት ሰላማዊ መዓልቦ ዘይረኸበን ቀቢላዊ ግጭት ዝሞቱ ሰባት ኣስታት 200 ከም ዝበጽሐ ጸብጻባት እታ ሃገር ሓቢሮም። ኣብቲ ከባቢ ህጹጽ ድንጋገ እዋን ተኣዊጁ እኳ እንተሎ፣ ይቕሬታ፣ ኣብቲ ከባቢ ህጹጽ ድንጋገ እዋን ተኣዊጁ እኳ እንተሎ፣ እቲ ምስ ዋንነት ጉዳይ ናይ ሕርሻ መሬትን መጋሃጫን ተታሒዙ ዝተወልዐ ግጭት ክዓርፍ ከም ዘይከኣለ ናይ ቀረባ ተዓዘብቲ ይገልጹ። በዚ ድማ ሰብኣውን ጸጥታውን ክሳራታት መሊሱ ይውስኽ ከም ዘሎ ብተወሳኺ ተሓቢሩ። መንግስቲ ናይጄርያ ነቲ ግጭት ንምህዳእ ብርክት ዝበለ ሰራዊት ናብቲ ከባቢ ኣዋፊሩ ከም ዘሎ ኣፍሊጡ። እቲ ቀቢላዊ ግጭት ኣብታ ሃገር ብሓፈሻ፣ ኣብ ሰሜናዊ ክፋል እታ ሃገር ድማ ብፍላይ ተፈጢሩ ንዘሎ ጸጥታዊ ቅልውላው መሊሱ ከዕርጎ ከም ዝኽእል ምስ ኩነታት እቲ ከባቢ ቅርበት ዘለዎም ወገናት ይገልጹ። ቱርኪ S-400 ዝተሰምየ ዝተራቐቐ ጸረ ሚሳይል ካብ ሩስያ እንተዓዲጋ፣ ኣብ ልዕሊኣ ተሪር እገዳ ከም እትገብር ኣሜሪካ ኣጠንቂቓ። ኣሜሪካ ነዚ ኣመልኪታ ኣብ ዘውጸቶ መግለጺ፣ ቱርኪ ነቲ ውጥን እንተፈጺማቶ፣ ነቲ F-35 ዝዓይነተን ነፈርቲ ውግእ ክትሸጠላ ዝኣተወቶ ውዕል ከተቋርጾ ምዃና እውን ሓቢራ ኣላ። ይኹን እምበር፣ እቲ ዘመናዊ ጸረ ሚሳይል ወተሃደራዊ ዓቕማ ንምድንፋዕ ኣገዳሲ ተራ ከም ዝጻወት እትገልጽ ቱርኪ፣ ኣብ 2019 ክትዓጥቆ ምዃና፣ ኣድላዪ እንተኾይኑ እውን ብቐጥታ ኣብ ስራሕ ከም እተውዕሎ ክትገልጽ ጸኒሓ እያ። ቱርኪ ነዚ ዘመናዊ ጸረ ሚሳይል ንምግዛእ ምስ ሩስያ ውዕል ድሕሪ ምግባር ምምዕባል ምስ ሩስያ ትዘራረብ ከም ዘላ ምግላጻ ዝዝከር እዩ። ኣሜሪካ ኣብዚ ሳልስቲ እዚ ነፈርቲ እትስከም መርከብ ናብ ማያት ፊሊፒንስ ብምልኣኻ ምስ ቻይና ዝጸንሓ ዘይምቅዳው መሊሱ ከይዓርግ ተሰጊኡ። ተልእኾ ናይታ መርከብ ዛጊት እኳ እንተዘይተገልጸ፣ መቐጸልታ ናይቲ ኣሜሪካ ኣብ ከባቢ ባሕሪ ደቡብ ቻይና ከተካይዶ ዝጸንሐት ወተሃደራዊ ምንቅስቓስ ምዃኑ ተዓዘብቲ ይገልጹ። ነዛ ናይ ሕጂ መርከብ ወሲኽካ ኣብዚ ዓመት እዚ ጥራይ ሰለስተ ግዜ ነፈርቲ ዝስከማ መራኽብ ናብቲ ከባቢ ዝለኣኸት ኣሜሪካ፣ ብሰንኩ ምስ ቻይና ዝጸንሓ ዘይምቅዳው ከም ዝበኣሰ ጸብጻባት ይሕብሩ። ቻይና ብዛዕባ እዛ ተላኢኻ ዘላ ሓዳሽ መርከብ ኣመልኪታ ዛጊት መግለጺ እኳ እንተዘይሃበት፣ ነቲ ምንቅስቓስ ብትሪ ክትቃወሞ ምጽንሓ ግን ዝፍለጥ እዩ። ይኹን እምበር፣ ተቃውሞታት ቻይና ብዘየገድስ፣ ኣብቲ ከባቢ እትገብሮ ናይ መራኽብ ኮለላ ክትቅጽሎ ምዃና ኣሜሪካ ክትገልጽ ጸኒሓ እያ። ኢራን ምስ ቻይናን ካዛኪስታንን ንዘለዋ ንግዳዊ ዝምድና ንምምዕባል ሓድሽ መስመር ባቡር ከፊታ። ናይ ቻይና ናይ ንግዲ ባቡር ኣብዚ ብግዝኣት ካዛኪስታን ኣቢሉ ናብ ኢራን ዝኣቱ መስመር ፈላሚ ጉዕዞኣ ከም ዘካየደት ተፈሊጡ ኣሎ። ምኽፋት ናይዚ ንሰለስቲአን ሃገራት ዘራኽብ ሓድሽ መስመር ባቡር ንተበግሶ ሓደ ቅናት ሓደ መንገዲ እወታዊ ድፍኢት ብምፍጣር ንግዳዊ ዝምድናአን ኣብ ምድንፋዕ ኣገዳሲ ተራ ከም ዘለዎ ተሓቢሩ። ቻይናን ኢራንን ኣብ ዝመጽእ ቀረባ ዓመታት ዝገብርኦ ንግዳዊ ምልውዋጥ ብ10 ዕጽፊ ክብ ብምባል 600 ቢልዮን ዶላር ከብጽሕኦ ይሰርሓ ከም ዘለዋ ሓቢረን። ኢራን ነቲ ውጥን ንምዕዋት ኣብ ምምዕባል መንገዲ ባቡር ዝውዕል 25 ቢልዮን ዶላር ሰሊዓ ክትንቀሳቐስ ከም ዘላ ብተወሳኺ ገሊጻ። ሜክሲኮ ኣብ ምጅማር ዝመጽእ ወርሒ ሓምለ ዝካየድ ፕሬዚደንታዊ ምርጫ ኣብ ትሸባሸበሉ ዘላ እዋን፣ ኣብ ልዕሊ ኣባላት ፖለቲካዊ ሰልፍታት፣ ሕጹያት፣ ኣባላት ባይቶን ኣመሓደርቲ ከተማን ዝካየድ ቅትለትን መጥቃዕትን ብልዑል ናህሪ ገዲዱ ከም ዘሎ ንሰብ መዚ ጸጥታ ብምጥቃስ ማዕከናት ዜና ሓቢረን። እዚ ዝተገልጸ ሰበ ስልጣን ናይቲ ዓብላሊ ድምጺ ክረክብ ይኽእል እዩ ተባሂሉ ድሕሪ ምጽንሖም እዩ። በዚ ኩነታት እዚ ዝሰግኡ ሰብ መዚ ሜክሲኮ ድሕነት ፖለቲከኛታት ንምሕላው ዝካየድ ጸጥታዊ ንጥፈታት ክሕይል ይጽውዑ ኣለዉ። ብመሰረት ጸብጻባት፣ ጎስጓሳት ፕሬዚደንታዊ ምርጫ ኣብ ዝሓለፈ ወርሒ መስከረም ካብ ዝጅምር ክሳብ ዝሓለፈ 12 ሰነ ጥራይ 113 ፖለቲከኛታት ከም ዝተቐትሉ ጸብጻባት ይሕብሩ። እቲ ዝካየድ ዘሎ ቅትለት ዛጊት ብመን ከም ዝተፈጸመ ንጹር እኳ እንተዘይኮነ፣ ኣብታ ሃገር ብዝንቀሳቐሱ ጉጅለታት ምስግጋር ዕጸ ፋርስ ዝተፈጸመ ክኸውን ከም ዝኽእል ሰብ መዚ ጸጥታ ሜክሲኮ ብተወሳኺ ሓቢሮም። ዝኸበርኩም ሰማዕትና፣ ዜና ቅድሚ ምፍጻም ኣርእስታቱ ክደግመልኩም። ሃማደኤ ጨንፈር ዞባ ዓንሰባ ዓቕምታት ደቂ ኣንስትዮ ንምምዕባል ዝተኻየደ ንጥፈታት ኣተባባዒ ውጽኢት ከም ዝተረኽቦ ገምጊሙ። ኣብ ከተማ መንደፈራ ኣብ ምክልኻል ተመሓላለፍቲ ሕማማት ዘተኮረ ኣስተምህሮ ተዋሂቡ። ኣብ ገማግም ባሕሪ ጀምሂለ ዝተተኽለ ኣታኽልቲ ሾራ ኣብ ጽቡቕ ኩነታት ከም ዝርከብ ተገሊጹ። ኣብ ናይጄርያ ብቀቢላዊ ግጭት ዝሞቱ ሰባት ልዕሊ 200 በጺሑ። ቱርኪ S-400 ዝተሰመየ ጸረ ሚሳይል ካብ ሩስያ እንተዓዲጋ ኣብ ልዕሊኣ እገዳ ክትገብር ምዃና ኣሜሪካ ኣጠንቂቓ። ዜና በዚ ይፍጸም።